ዜና እንሆ። ፈለማ ኣርእስታቱ። ኣብ ዞባ ዓንሰባ ኣብ መደባት ልምዓትን ኣገባብ ትግባርኡን ዝዝትይ ርክብ ተኻይዱ። ኣብ ድባርባ ባይቶ ዞባ ዶብ ኣብ ዘሕለፎም ውሳነታት ተዘትዩ። ቻይና ኣብ ልዕሊኣ ክውሰድ ንዝኽእል ቁጠባዊ ስጉምትታት መልሰ ግብሪ ከም እትህብ ኣጠንቂቓ። ዕጡቓት ጉጅለታት ሶርያ ካብ ምብራቓዊ ቁጣ ክወጹ ተሰማሚዖም። ዝርዝራት ዜና ይስዕብ። ሽማግለ መኸተን ልምዓትን ዞባ ዓንሰባ ኣብ መደባት 2018 ኣገባብ ትግባሪኡን ዝትርክብ ብ20 መጋቢት ኣብ ከተማ ከረን ኣካይዱ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ ቃል፣ ጥብ ዝበለት ማይ ኣብ መዓላ ንኽትውዕል ወፈራታት ምዕቃብ ማይን ሓመድን ብሰፊሑ ክስራሓሉ፣ ተፈጥራዊ ጸጋታት ድማ ዝያዳ ኣቓልቦ ክወሃቦ ብምዝኽኻር፣ ዘይተጠርነፈ ህዝቢ ምዕባለ ከረጋግጽ ስለ ዘይክእል፣ መስርሕ ምጥርናፍ ዓድታት ብዝለዓለ ክድፋኣሉ ኣተሓሳሲቡ። ምድልዳል መሬት፣ ምህናጽን ምጽጋንን ትሕተ ቅርጺ ጽርግያታት፣ ከምኡውን ምህናጽ ዲጋታት ገለ ካብቶም ክትግበሩ ተወጢኖም ዘለዉ ህንጻውን ልምዓታውን መደባት ምዃኖም ጠቒሱ ድማ፣ ኮማዊ ተሳትፎ ክድንፍዕ ጸዊዑ። ጸሓፊ ህግደፍ ዞባ ዓንሰባ ኣቶ ረዘነ ኣዶናይ ብጊዲኡ፣ ብሰንኪ ክሊማዊ ምምዝባልን ዘይምዕሩይ ዝርግሐ ዝናብን እቶታውነት ሓረስቶት እናተዳኸመ ብምምጽኡ፣ መስኖኣዊ ልምዓት ብዝሓየለ ክድፋኣሉ ኣዘኻኺሩ። ተሳተፍቲ ድማ መደበር ጥዕና ቀርጸት ትዛዘመሉ ኩነታት ክፍጠር፣ ተጀሚረን ዘይተፈጸማ ኣብያተ ትምህርቲ መስርሕ ህንጸተን ክቀላጠፍ፣ ሽግር ዝስተ ማይ እንክሩበት፣ ፈንሸብኩን መዓርኪን ቆላሕታ ክግበረሉ ዝብሉ ርእይቶታት ኣቕሪቦም። ኣብ ድባርባ ባይቶ ዞባ ዶብ ብ18 መጋቢት ኣብ ዘካየዶ መበል 17 ስሩዕ ኣኼብኡ ዘሕለፎም ውሳነታትን ለበዋታትን ንህዝቢ ቀሪቦምን ኣብ ትግባርኦም ተዘትዩን። ኣስታት 750 ነበርቲ ከተማ ድባርባን ወነንቲ ትካላትን ኣብ ዝተረኽብሉ ርክብ፣ ኣባል ባይቶ ዞባ ዶብ ኣቶ መሓሪ በርሀ ኣብ ሃገራዊ መደባት ብሓፈሻ ንንኡስ ዞባ ድባርባ ዝምልከት ሓበሬታ ድማ ብፍላይ ዝምልከት መብርሂ ሂቦም። ኣብ ዞባ ዶብ ቤተ መዘክር ክህነጽ፣ ምህርቲ ኣሕምልትን ፍረታትን ከምኡውን ምርባሕ ከብቲ ንምምዕባል ጻዕርታት ክካየድ፣ ኣብ ምምእዛን መንእሰያት ዝቐንዐ መደባት ዓቢ ኣቓልቦ ክወሃቦ ዝብሉ ውሳነታት ከም ዝሓለፈ ሓቢሮም። ብዘይካዚ፣ ቅድሚ ክራማት ምእታዉ ምድልዳል መሬትን ንጥፈታት ምዕቃብ ማይን ሓመድን ክካየድ፣ መርዓ ትሕቲ ዕድመን ምኽንሻብን ክውገድ፣ ከምኡውን ኣዋጃትን መምርሒታትን መንግስትን ግንባርን በድማዕነት ክትግበሩ ዝብሉ ለበዋታት ከም ዝቐረቡ ኣረዲኦም። ተሳተፍቲ ድማ ቀረብ ዝስተ ማይ ንምውሓስ ብመንግስቲ ንዝግበር ዘሎ ጻዕሪ ብምምጓስ፣ ህዝቢ ኣብ መሰረታውያን ቀረባት ዝገብሮ ድጎማ ብዝለዓለ ክደፍኣሉ ተላብዮም። ፖሊስ ትራፊክ ዞባ ጋሽ ባርካ ሓደጋታት ተሽከርከርትን ሳዕቤናቱን ብምንካይ ድሕነት ህይወትን ንብረትን ንምውሓስ ክግበር ብዛዕባ ዘለዎ ጥንቃቐ ምስ መራሕቲ ተሽከርከርቲ ዘትዩ። ኣብቲ ርክብ ኣዛዚ ፖሊስ ትራፊክ ጨንፈር ዞባ ጋሽ ባርካ ሜጀር ሃብቶም መንገሻ ኣብ ዘቕረቦ ጸብጻብ፣ ኣብ 2017 ልዑል ናህሪ፣ ሓደገኛ ኣመራርሓ፣ ርሕቐት ዘይምሕላው፣ ቀዳምነት ዘይምሃብ፣ ኣልኮል ሰቲኻ መኪና ምምራሕ ብዘጠቓልል ምጥሓስ ሕጊ 634 ሓደጋታት ከም ዘጋጠመ ብምሕባር፣ ከም ሳዕቤኑ 61 ሰባት ክሞቱ ከለዉ፣ 384 ብፎኪስን ከቢድን ከም ዝቖሰሉ፣ ኣብ ንብረት ዝወረደ ጉድኣት ድማ ኣስታት 10 ሚልዮን ናቕፋ ከም ዝግመት ኣብሪህዎም። ጸሓፊ ፖሊስ ትራፊክ ዞባ ጋሽ ባርካ ኣቶ ያሲን መሓመድ ብወገኑ፣ ጠንቂ ኩሎም ሓደጋታት ትራፊክ ምጥሓስ ሕጊ ምዃኑ ጠቒሱ፣ መራሕቲ ተሽከርከርቲ ንዝወርድ ዘሎ ከቢድ ሳዕቤናት ተገንዚቦም ካብ ንረብሓ ንድሕነት ከቐድሙ ተላብዮም። ተሳተፍቲ ብወገኖም፣ ፖሊስ ትራፊክ ኪኖ ምክትታል ሓደጋታት ኣብ ምክልኻሉ ዘድሃበ መደባት ምስርዑ ኣገዳስነቱ ዕዙዝ ምዃኑ ብምጥቃስ፣ ተመሳሳሊ መደባት ቀጻልነት ክህልዎን ዋሕዲ ምልክታት ትራፊክ ክሕሰበሉን ኣዘኻኺሮም። እዚ ድምጺ ሓፋሽ ኤርትራ እዩ። ቻይና ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊኣ ክወስዶ ንዝኽእል ቁጠባዊ ስጉምትታት ኣድላይ መልሰ ግብሪ ከም እትህብ ኣጠንቂቓ። ቻይና ነዚ መጠንቀቕታ ዝትህብ ዘላ፣ እቲ ምምሕዳር ክሳብ 60 ቢልዮን ዶላር ኣብ ዝዋግኡ ኣቑሑ ቻይና ወሰኽ ታሪፍ ከም ዝገብር ድሕሪ ዝሃቦ መግለጺ እዩ። ፕሬዚደንት ትራምፕ ቻይና ርትዓዊ ንግዳዊ ኣካይዳ ትኽተል ከም ዘየላ ብምውቃስ እዩ ነዚ ምውሳኽ ታሪፍ ዘጠቓለለ ስጉምቲ ከም ዝወስድ ዝሕብር ዘሎ። ሚኒስትሪ ጉዳያት ወጻኢ ቻይና ብ22 መጋቢት ኣብ ዘውጽኦ መግለጺ ድማ፣ ሃገሩ ምስ ኣሜሪካ ኣብ ናይ ንግዲ ውግእ ክትኣቱ ድሌት እኳ እንተዘይብላ፣ ኣብ ልዕሊኣ ስጉምቲ ምስ ዝውሰድ ግን ረብሓታታ ንምውሓስ ኣድላዪ ዝበለቶ መልሰ ግብሪ ከም እትህብ ኣረዲኡ። ቻይና ከም መልሰ ግብሪ ናይቲ ኣብ ልዕሊኣ ክውሰድ ዝኽእል ስጉምቲ፣ ኣብ ልዕሊ ሰደድ እትዋት ሕርሻ ኣሜሪካ እገዳ ከተጽድቕ ከም እትኽእል እዩ ዝእመት። ቀዳማይ ሚኒስተር ቻይና ሊ ኪክያንግ፣ ፕሬዚደንት ትራምፕ ስምዒታዊ ስጉምትታት ካብ ምውሳድ ክቑጠብ ጸዊዑ ኣሎ። ምምሕዳር ፕሬዚደንት ትራምፕ ኣብ እታው ሓጺንን ኣሉሚንየምን ወሰኽ ታሪፍ ከም ዝገብር ድሕሪ ምግላጹ፣ ካብ ቻይናን ካልኦት ሃገራትን ተሪር ተቓውሞ ከም ዝመጾ ጸብጻባት ይጠቕሱ። ዓለማዊ ውድብ ንግዲ እውን ምምሕዳር ፕሬዚደንት ትራምፕ ንዝኽተሎ ዘሎ ንግዳዊ ፖሊሲታት ዘለዎ ተቓውሞ ክገልጽ ጸኒሑ እዩ። ምስ ኣሜሪካ ንግዳዊ ሽርክነት ዘካይዳ ዘለዋ ሓያሎ ሃገራት ዘይርትዓዊ ኣካይዳ ብምኽታለን፣ ኣብ 2017 ኣብ ልዕሊ ቁጠባ ሃገሩ ናይ 800 ቢልዮን ዶላር ክሳራ ከም ዝወረደ ዝገልጽ ምምሕዳር ዋሽንግተን፣ ንምሕዋዩ ኣገዳሲ ቁጠባዊ ስጉምትታት ከም ዝወስድ እዩ ዝሕብር ዘሎ። ዕጡቓት ጉጅለታት ሶርያ ካብ ምብራቓዊ ቁጣ ክወጹ ከም ዝተሰማምዑ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። ቀንዲ ዕላማ ናይዚ ብ21 መጋቢት ዝተበጽሐ ስምምዕ ድሕነት ናይቶም ምርግጋጽ ምዃኑ ተገሊጹ። እዚ ከምዚ ኢሉ እንከሎ፣ ምውጻእ እቶም ዕጡቓት ጸጥታ ከተማ ደማስቆስን ከባቢኣን ንምውሓስ እውን እወታዊ ተራ ክጻወት ከም ዝኽእል ናይ ቀረባ ተዓዘብቲ ይሕብሩ። ኣብቲ ውግእ ዝለዓለ ኢድ ሒዙ ከም ዝጸንሐ ዝገልጽ ሰራዊት መንግስቲ ሶርያ፣ እዚ ናይ ምውጻእ ስጉምቲ ኣብ ካልእ ከባቢታት እታ ሃገር ንዘለዉ ዕጡቓት መልእኽቲ ዘመሓላልፍ ምዃኑ ኣሚቱ። ኣብ መንጎ ሰራዊት ሶርያን ዕጡቓት ጉጅለታትን ኣብ ምብራቓዊ ቁጣ ንልዕሊ ሓደ ወርሒ ብዝተኻየደ ጽዑቕ ውግእ ኣስታት 1500 ሰባት ከም ዝተቐትሉን ልዕሊ 50,000 ከም ዝተመዛበሉን ጸብጻባት ይጠቕሱ። እቲ ብጽዑቕ ደብዳብ ዝተሰነየ ውግእ ኣብታ ከተማ ከቢድ ንዋታዊ ክሳራ ከም ዘውረደ እዮም ምስቲ ከባቢ ቅርበት ዘለዎም ወገናት ዝገልጹ። ኣብ 2011 ኣብ ሶርያ ብዝተወልዐ ብግዳማዊ ምትእትታው ዝተጓሃረ ግጭት ኣማኢት ኣሽሓት ሰባት ከም ዝተቐትሉን ሚልዮናት ከም ዝተመዛበሉን ይሕበር። ዝኸበርኩም ሰማዕትና፣ ዜና ንምጥቕላል ኣርእስታቱ ደግመልኩም። ኣብ ዞባ ዓንሰባ ኣብ መደባት ልምዓትን ኣገባብ ትግባሪኡን ዝዘተየ ርክብ ተኻይዱ። ኣብ ድባርባ ባይቶ ዞባ ዶብ ኣብ ዘሕለፎም ውሳነታት ተዘትዮም። ቻይና ኣብ ልዕሊኣ ክውሰድ ንዝኽእል ቁጠባዊ ስጉምትታት መልሰ ግብሪ ከም እትህብ ኣጠንቂቓ። ዕጡቓት ጉጅለታት ሶርያ ካብ ምብራቓዊ ቁጣ ክወጹ ተሰማሚዖም። ዜና ኣብዚ ይፍጸም።